بسم أبن والدن منفس قدسن حدام لاخ أمين أمان بأمان فقرات حواتين حتين إجابير أبونا إجابير وال تسفانا إجابير منفس قدس قداسينا سلزغونا نمسجنو قدامين باب كم مصحف مسافنتي كم معرف 13 كفقدي كلتاي منوهي زسمو سبعي بعال سرعة كبعاليت دان نبره سبيتوها مخان نبرت ملاخ إجابير دمانتا سبيت ترايا كم زون بلا إنه مخان سلزغونكي أي ولدكن جناح قطنسي ودون كتولديخي بار حجي وينن كال زسكر مستن خيتساتي رغوس زبلون كيتبلعي تتنققي مس ولدكي تقولعا خاوز ولد جميرو نأملاخ نزراوي كون إيومو رؤسو خيلات تتنققي نسون دك إسرائيل كابيد فلسطماويان مدحانهم كجمر إيوم شعوتا سبيتي ناب سبعا خيدا تريتو خم تريت ملاخ أملاخ أزيو زفره نأملاخ سمت إني نيرو أنا خبيكم زخونة حاتت كون نسون سمو أين غرنن جناخ قطنسي ودون كتولديخي لتقول عخاء زت الناس جميرو ساعة معالت موتو نازراوي أملاخ قوون إيو أمو وينين كالي زسكر مستن أي تستي رخص دبلون أي تبلعي بلني إلى تزاربطو اتا سبيتي ودي ولدت سامسون إلى سميتو تقول عدم مع عبي إجابيرون باروخو أما هدن دان أمونغو صرعان اشتعالن كل دما منفس إجابير كنقاقحو جمري كاب مزمور 7 حدن صولت حدا أرقيت ساب وإجابير أبخاو كل اللغو كتو أي تحفرني نسخات صادق سلسخون كارد أنن أناقفنن سمعن مو أدحنني كاب كل جزء هدي مزعق أبو خوحي خنني كوحين باين السخاي خامو كدحن أزز واملاخ كابيد حتى كابيد عمسن قفعتن أناقفني وإجابير أملاخ كاب نسنتي جمير كاتسفاين امنتوين السخايخا ملوهي وتيبعخا تدقفكو كابتاز تولد كلا معالتي جميركا زحلو خاني نسخايخا أنا كل جزء 5 جنكا إيه نسخا برتعم عقوبي سلزخون كاني نوزح مستنكر يخون كوم أنا ملو معالتي مسجنكا زعبا خبرقاها نقر اللهو بجزء إرقانا أيتحدقنا حيليكو داخلو أيتحدقني سلاتي بزعبا يزاربو قتلو نخا حبيرو مما خورو اللهو أملاخ حديقو مناقفي يقولون سلزقو يخم حازوو يبلو اللهو وأملاخ كابايا يترحق وأملاخ قطيف كارد عني اتم زصارورني حفورني طفون اتم كغودن زلليون نورن حسرن يكدنو انا غنا كل جزء تسفاي ابخا خغبر ايه كل جزء خا خمسغنكا ايه نالم وانجيل كا وانجيل لوقاس كا معرف حده كفقدي حمشته بسرات لدت يوحنس مطمق بزبن هيرودس نغوس يهودا حدا خاب كفل خانات أبيا زخونة زكارياس زبال كان نبره كابزر آرون زخونة إليسابيت اتبال سبيت خان نبرتو كلت يوم دما بكيد ماملاق بقولو تزازا زيابيرن حقتاتن بزي قدلت زمالالسوس أدكان نبرو انتخونة إليسابيت بخان سلز نبرت ولود أي نبرو من كلت يوم دما موالوم زحالفة أرقوتي نبرو إنه خا زكارياس بتراو خفلو أبكيد ماملاخ بقبر خهنات كقلقل كله كم لماد كهنات نبيت مقدس إجابير آتيو عطان كعتن عجابة صحو بتجزيت عطان كا خلو تهزبي بوزاو خوينو يتسلنا بره شعو أملاخ إجابير بوغن يمان تمسوي عطان قويمو ترايو زكارياس كار ريو سنبده فرحاتون حزو اتملاخ دما خمزبولو زكارياس أولدكا تسميعو الكا يومو أي تفرح سبيتخا إليسابيت ودخ تولد الكا أيا سمون يوحنس الكا قد سميعو يخا نسو حقوسن دستان كون الكا أيو بلدتخا بزحات كحقوسو إيوم مخنياتخا بكين مكزافير عبيك خوون إيو وينن زسكر مستنكا أخطو أكستن إيو جناب كرسا دي خلو منفس إكزافير منفس قدس كمولو إيو نوزحات
ካብ ህዝቢ እስራኤል ወናብ እግዚአብሔር አምላኾም ክመልሶም እዩ ንሱ ንእግዚአብሔር ብቁዕ ህዝቢ ምእንቲ ኸዳሉ ልቢ አቦታት ናብ ውሉድ ንዘይኡዙዛት ድማ ናብ ጥበብ ጻድቃን ምእንቲ ክመልስ ብናይ ኤልያስ መንፈስን ኃይልን ቀቂድሚ ጎይታ ክኸይድ እዩ ዘካርያስ ካነት መልአኽ ኣነ ሽማግለ እየ ሰበይተይ ከዓ መዋእላ ሓሊፉ እዩ እሞ እዚ ነገር እዚ ብምንታይ ክፈልጦ እየ በሎ እቲ መልአኽ ከዓ መሊሱ ከም ዝበሎ ኣነ ኣብ ቅድሚ ኣምላኽ ቆይመ ዘገልግል ገብርኤል እየ ናባኻ ዝተላእኽኩ ድማ ነዚ ነገራት እዚ ክዛረበካን ከበስረካን እዩ ኣነ ከዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ክሳዕ እዚ ነገር እዚ ዝፍጸመሉ መዓልቲ ዓባስ ክትከውን ምዝራውን ክትስእን ኢኻ እቶም ህዝቢ ከዓ ንዘካርያስ ይጽበይዎ ነበሩ ቤተ መቕደስ ብድንጓይ እውን ተገረሙ ወፂኡ ክዛረቦም ስለ ዘይከኣለ ድማ ቤት መቕደስ ራእይ ከም ዝረአየ ፈለጡ ንሱ ከዓ ብኢዱ የመልክተሎም ነበረ ዓባስ ኮይኑ እውን ይነብር ነበረ ዘካርያስ ድማ መዓልታት አገልግሎቱ ምስ ፈጸመ ናብ ቤቱ ተመልሰ ድሕሪተን መዓልታት እትየን ኤልሳቤጥ ሰበይቱ ጠነሰት እሞ ንሓሙሽተ ወርሒ ተሓበት ጎይታይ ብምሕረቱ በዘን መዓልታት እዚአን በጽሓኒ ነቲ ኩሉ ሰብ ዝፈልጦ ውርደተይ ከዓ ኣርሓቐለይ ድማ በለት እዚ ብስራት ወንጌል ጎይታና እዩ ብሓቂ ፍቁራት ኣሕዋተይን ሓተይን ንሪኦ ኣለና እቲ ናይ መጨረሻ ዝበለቶ ኤልሳቤጥ ኣዴና ተንኪፉኒ ጎይታይ ብምሕረቱ በዘን መዓልታት እዚአን በጽሑኒ ነቲ ኩሉ ሰብ ዝፈልጦ ውርደተይ ከዓ ኣርሓቐለይ ኣማን ባማን ውላድ ሰይሲኖም ዝነበሩ ኣቦና ዘካርያስን መርዓቱ ኤልሳቤጥን ኣብ እርጋኖም ከመይ ንእግዚአብሔር ዝሰኣኖ ነገር የልቦን ፍቁራት ኣሕዋተይን ሓተይን ቀዳማይ ንባቡን ከምኡ ናይ ሳምሶን ክንርኢ ከለና ብሓቂ እቲ መገዲ ድሕነትና ፍቁራት ኣሕዋተይን ሓተይን መጀመርያ ዮሃንስ መጥምቅ ተሓራይ ከዓ ደድሕሩ ከዓ ጎይታናን መድሓኒናን ተስፋናን ኢየሱስ ክርስቶስ ተኸታታሊ እዮም ዝመፁ ዘለዉ ኣብዚ ዘበነ ስለዚ ክንሪኦም ነዞም ነፍሲ ወከፍ ዓበይቲ ኣቦታትናን ኣዴታትናን ክንሪኦም ንኤልሳቤጥ ክንሪኣ ፍቁራት ኣሕዋተይን ሓተይን ኣዴና ንዘካርያስ ኣቦና እውን ክንሪኦ ኣብቲ ዓይኒ ኣእምሮና ክንስእሎ ብጸሎትና ፍቁራት ኣሕዋተይን ሓተይን ኣብቲ ዕጣን ኣብ ጸሎት ክገብር ከሎ ብትቅድስ ተቐድሳን ምክንያቱ እቲ መንፈስ ኣምላኽ ምእንቲ ብልብና ክትንክፈና ፍቁራት ኣሕዋተይን ሓተይን ኩሉ እዚ ሃንቀውታ እዩ ትጽቢት ናይ ድሕነት ናይ ህዝቢ እስራኤል ናይቲ ህዝቢ ብምሉእ እዩ ምክንያቱ ካብ ቅድሚ እግዚኣብሔር ዓብዪ ክኸውን እዩ ይብሎ ንህዝቢ ከዓ ንብዙሓት ካብ ህዝቢ እስራኤል ከዓ ናብ እግዚኣብሔር ኣምላኾም ክመልሶም እዩ ንሱ ንእግዚኣብሔር ብቑዕ ህዝቢ ምእንቲ ኸዳሉ ልቢ ኣቦታት ናብ ውሉድ ንዘይእዙዛት ድማ ናብ ጥበብ ጻድቃን ምእንቲ ክመልስ ብናይ ኤልያስ መንፈስን ኃይልን ቀቅድሚ ጎይታ ክኸይድ እዩ ይብሎ ስለዚ መገዲ ይቐርባ ኣሎ ነቲ ምምጻናይ መድሓኒናን ተስፋናን ኢየሱስ ክርስቶስ ፍቁራት ኣሕዋተይን ሓተይን ኣብዚ ዓቢ ነቢይ ዮሃንስ መጥምቅ ኮታ ናይ ኣቦኡ ናይ ኣዲኡ ናይ ዘካርያስን ናይ ኤልሳቤጥን ንሪኢ ኣሎና ኣዴና ኤልሳቤጥ ከዓ ነቲ ትሪኦ ነቲ ውርደት ጎይታይ ብምሕረቱ በዘን መዓልታት እዚአን በጽሓኒ ነዚ ኩሉ ሰብ ዝፈልጦ ውርደተይ ከዓ ኣርሓቐለይ ድማ በለት ከመይ ኣብቲ ማሕበረሰብ እቲ ውርደትና ከምኡ እዩ ፍቁራት ኣሕዋተይን ሓተይን እቲ ዘይምውላድ ንርእሱ እቲ ምምካን ንርእሱ ዝታት ከምዚኦም ዝኣመሳሰሉ መኻልፍ ኣብ ናይ ሰብ ህይወት ብፍላይ ኣብ ናይ ሰብ ሓዳር ፍቁራት ኣሕዋተይን ሓተይን ውላድ ዘልዩ ክስእኑ ከለዉ ትርኢ ንርእሱ እቲ ስደትን እቲ ኩናትን እውን ኣብኡ ኣበርክቶ ኣለዎ ኣብቲ ውላድ ዘይምርካብ ፍቁራት ኣሕዋተይን ሓተይን ብዙሕ ቁስሊ ዘለዎ ህዝቢ ኢና ኮታ ዝብስራት ናይ ልደት ናይ ዮሃንስ መጥምቅ ንዓና እውን ብስራት እዩ ፍቁራት ኣሕዋተይን ሓተይን ነቲ መገዲ ክጸርግ ንዓና እውን ኣብቲ መገዲ ከም ኤልሳቤጥ ከም ኣቦና ዘካርያስ ከም ዮሃንስ መጥምቅ ኮይኖም ዘዕበዩና ኣቦታትናን ኣዴታትናን ካህናት ደናግል ኣለዉ ፍቁራት ኣሕዋተይን ሓተይን ንዖም ከነመስግኖም ኣብ ኩሎም ከዓ ነቲ ኣምላኽ ዝረኸብናዮ ጸጋታት ናይ መዕበያ ፍቁራት ኣሕዋተይን ሓተይን ከነመስግን እሞ ብዙ ኩሉ ከዓ ክንቅረብ ኔና ክንቅረብ ነቲ ዝዓበየ ምሕረት ነቲ ዝዓበየ ፍትሒ ነቲ ዓበየ ሰላም ናይዚ ልደት እቲ ዘምጽኦ ንዕኡ ክንቅረብ እሞ ኣብኡ ከዓ ንሕና ንርስና እውን ናብቶም ኣብ ጸልማት ዘለዉ ህዝቢ ናይ ብርሃን መሳርሒ ክንከውን ከመይ እቲ ልደት ናብ ኩሎም ኣብ ጸልማት ዘለዉ ቃንዛ ዘለዉ ኣሕዋትናን ሓትናን
ናብ ኩሎም ንኽበር ናብ ኩሎም ሕውየት ናብ ኩሎም ፍትሒ ናብ ኩሎም ሰላም እዩ ንዓለም ብምሉእ እዩ ካብቶም ጓሶት ጀሚርካ ክሳዕቶም ነገስታት ክበጽሑ ዝመጹ ፍቁራት ሕዋተይን ሓተይን ሰብኣ ሰገል ንብሎም ካብቲ ዝተሓተ ክሳዕ ዝለዓለ ምእንቲ ዝሓቢርና ንጸሊ ወጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ወትሩን ንዘላለም ዓለምን ኣሜን